ሰላም፣ ከመይ ኣለኹም ኩለኹም ተኸታተልቲ ናይ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ከዓ ንኩልና ከዕብየናን ከነቓቕሓናን ኣብ ህይወትና ገለ ለውጢ ከምፅእ ይኽእል እዩ ዝበልክዎ ፕሮግራም ሒዘልኩም መፅየ ኣለኹ። ኣክቹዋሊ ናይ ሎማዓንቲ እኳ ቁሩብ ፍልይ ዝበለት ኣብ ሶሻል ሚድያ ዝተዓዘብክዎ ናተይ ሓሳባት ወሲኸ ክጠቕመና ይኽእል እዩ ዝበልክዎ እየ ሒዘልኩም መፅየ ዘለኹ። ስቲል ግን ካብቲ ፕሮግራምና ኣይንወፅን ኢና። ኣብዛ ቻነል እዚኣ ዝመሓላለፍ ብምሉኡ ከነቓቕሓናን ኣብ ህይወትና ገለ ለውጢ ከምፅእ ዝኽእል ኢለ ዝሓስቦ እየ ሒዘልኩም ናባኹም ዝመፅእ። ቅድሚ ምጅማርና እቶም ንመጀመርያ ናብ ቻነል ዝትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፀቐጥዋ ምእንቲ ሓደሽቲ ቪድዮታት ከነወርድ ከለና ኖቲፊኬሽን ክመፀኩም። ብተወሳኺ ናይ ፎሬክስ ትሬዲንግ ትምህርቲ ኣለና። እቶም ብዛዕባ ፎሬክስ ክትመሃሩ ትደልዩ፣ ብዛዕባ ፎሬክስ ማርኬት ክትፈልጡ ትደልዩ፣ ብተወሳኺ ከዓ ኣብቲ ፎሬክስ ማርኬት ተሳቲፍኩም ገለ ኣታዊ ክትገብሩ ትደልዩ ሰባት ድሕር ኣለኹም ትምህርቲ ጀሚርና ኣለና። ናይ ዋትስኣፕ ሊንክ ኣብቲ ዲስክሪፕሽን ክንገድፈልኩም ኢና። ብኣ ኣቲኹም ፎሬክስ ኢልኩም ፀሓፉለይ፣ ኮንታክት ክንገብረኩም ኢና ማለት እዩ። ስለዚ ናይ ሎማዓንቲ ፕሮግራምና ተጀሚሩ ኣሎ። ክሳዕ መጨረሻ ምሳይ ፅንሑ። ኦኬ፣ እምበኣር ተመሊሰ መፅየ ኣለኹ። ከምቲ ዓንተወይ ዝነገርኩኹም ናይ ሎማዓንቲ ቁሩብ ፍልይ ዝበለ መደብ እዩ፣ ግን ስቲል ከዕብየናን ከነቓቕሓናን ዝኽእል ኢለ ዝሓሰብክዎ እየ ሒዘልኩም መፅየ ኣለኹ። ኣብ ሶሻል ሚድያ ሓደ ዝተዓዘብክዎ ነገር ኣሎ። እዚ ዝተዓዘብክዎ ነገር እቲ ኣብ ውሽጠይ ዝነበረ ሓደ ሕቶ መልሲ ኮይኑ ረኺበ ኣለኹ። ኣብ ውሽጠይ ዝነበረ ሕቶ እንታይ ዝብል ነይሩ መሲልኩም? እዚ ሕብረተሰብ ናህናስ ንቑሕ ሕብረተሰብ እዩ፣ ናይ በሊሕ ሕብረተሰብ እዩ። ፀገም ብከምዚ ዓይነት ናይ ኣእምሮ ፀገም የብሉን። ምስ ድኹም ሕብረተሰብ ኣይኮናን። ኣእምሮና ብጣዕሚ በሊሕ እዩ፣ ንቑሓት ኢና፣ ነገራት ክንርዳእ ዘለና ዓቕሚ ልዑል እዩ። እንታይ ደኣ ከምዚ ዓይነት ዓቕሚ ሒዝናሲ ንምንታይ እዩ እቲ ለቨል ናህናሲ ትሑት ናብራ ንነብር? ኣብ ዓለም ደረጃ ክንርኢ ከለናስ ኣብ ዝተሓተ ደረጃ ንምደብሲ ዋይ ኢለ ሓስብ ነይረ። እዛ ሎማዓንቲ ዘካፍለኩም ሓንቲ ካብቲ መልሲ ኮይና ረኺበያ ኣለኹ። ኣብ ሶሻል ሚድያ ብብዝሒ ዝተዓዘብክዎ፣ ኣብ ዩቲዩብ፣ ኣብ ፌስቡክ፣ ኣብ ቲክቶክ፣ ብሓፈሻ ኣብ ሶሻል ሚድያ ዝተዓዘብክዎ ገለ ቪድዮታት ብጣዕሚ ገሪምኒ። እንታይ ዝብል ይመሲልኩም እቲ ቪድዮታት? ተጠንቀቁ ዝብል። ኖ፣ ከምዚ ዓይነት ኦፖርቹኒቲ መፂኡ ኣሎ፣ ከምዚ ዓይነት ናይ ቢዝነስ ክብልኹም እዮም፣ ተጠንቀቁ፣ ከይትሰምዕዎም፣ ኣብቲ ቢዝነስ ከይትኣትዉ፣ ገንዘብኩም ክወስዱ እዮም፣ ከምዚ ክብልኹም እዮም። ብጣዕሚ ብብዝሒ ከም ዝሰምዕ። እቲ ዝገርመኩም ነገር ግን እቶም ከምዚ ዝብሉ ቪድዮ ቁሩብ ገለገለ ካብኣቶም ምልስ ኢለ ብዛዕባኦም ከፅንዕ ምስ ፈተንኩ፣ ገለገለ እውን ደዊለ ምስ ረኸብክዎም፣ እቶም ሰባት እቲኦም ኣብቲ ዓውዲ እቲ ወላ ሓንቲ ኣፍልጦ ዘይብሎም ኮይነ እዮም ፀኒሖም። ስለዚ ሓደ ነገር ኣብቲ ዓውዲ እቲ ኣፍልጦ የብልካን ወይ ንስኻ ኣይፈለጥካዮን ማለት ኣይሰርሕን እዩ ማለት ኣይኮነን። ንኣብነት ንዓይ እንድሕር ሓቲትኩምኒ ብዛዕባ ስቶክ ማርኬት ብዙሕ ኣፍልጦ የብለይ። ኦፍኮርስ ገለ ሂንት ክህልወኒ ይኽእል እዩ፣ ብዙሕ ኣፍልጦ ግን የብለይ። ስለዚ ሓደ ሰብ እንድሕር ምፅእ ኢሉ ንዓይ ብዛዕባ ስቶክ ማርኬት እንደ ክፈልጥ ደልየ ኢሉኒ፣ ኖ፣ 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 ስቶክ ማርኬት ሕማቕ እዩ ይበሎ ኣይብሎን እየ። ኣነ ስለ ዘይፈለጥኮ ወይ ኣነ ስለ ዘይፈተኽዎ ከምኡ ኣይብሎን እየ። እንታይ ደኣ ኣለይ ዝገብር? ብዛዕባ ስቶክ ማርኬት ኣነ ኣፍልጦ የብለይን፣ ግን ከምዚ ዓይነት ሰባት ኣለዉ ብዛዕባ ስቶክ ማርኬት ዝፈልጡ፣ ንዖም ከይድካ ሕተቶም ኢለ እየ ናብኦም ሪፈር ዝገብሮ። እዞም ሰባት እዚኦም ኣብቲ ዓውዲ እቲ ስለ ዘለዉ፣ ይረብሕሉ፣ ጥቀምሉ ስለ ዘለዉ ኢንፎርሜሽን ክህብዎ ይኽእሉ እዮም። ኣነ ኣብ ዘይፈልጦ፣ ኣብ ዘይሰርሖ ዘለኹ ነገር ግን ነቶም ሰባት እቲኦም ኖ፣ ኖ፣ ኖ ኢለ ዕድሎም ክዓፅወሎም የብለይን። ምናልባት እዞም ሰባት እዚኦም ድሕር ንዓይ ብዛዕባ ፎሬክስ ሓቲቶም፣ ብዛዕባ ፎሬክስ ኢንፎርሜሽን ክህቦም ይኽእል እየ። ብዛዕባ ዲጂታል ማርኬቲንግ ድሕር ሓቲቶም፣ ብዛዕባኡ ኢንፎርሜሽን ክህቦም ይኽእል እየ። እንተኾነ ግን ኣብ ዘይፈልጦ ዓውዲ ኣትየ ኣነ ኣይከውንን እዩ፣ ሕማቕ እዩ፣ ኣይረብሕን እዩ ክብሎም ኣይክእልን እየ። ምክንያቱ ኣፍልጦ የብለይ። ገለ ገለ ሰባት ፈፂሞም እዮም ዝኹንንዎ። ገሊኦም ሽም እንዳፀውዑ፣ ኣብዚ ሕጂ ዘለናዮ ብጣዕሚ ብዙሕ ኦፖርቹኒቲታት እዩ ዘሎ። ብጣዕሚ ብዙሕ ናይ ዲጂታል ማርኬቲንግ ኣሎ፣ ኣማዞን FBA፣ ድሮፕ ሺፒንግ፣ ስቶክ ማርኬት፣ ፎሬክስ፣ ሪል ስቴት፣ ብጣዕሚ ብዙሕ፣ ብጣዕሚ ብዙሕ ኦፖርቹኒቲታት እዩ ዘሎ። እዞም ኩሎም ኣይሰርሑን እዮም ማለት ኣይኮነን። እዚ ክብለኩም ከለኹ ብጎኒ ጎኒ ነዚ ስም ተጠቂሞም ዝሰርቁ የለዉ ማለት ኣይኮነን። ኦፍኮርስ ኣሎ። ነዚኦም ክንጥንቀቐሎም ኣለና። ብኸመይ ኢና ንጥንቀቐሎም ድሕር ኢልኩምኒ፣ ኣብቲ ዓውዲ እቲ ብትኽክል ዝተዓወተ ሰብ ንድለ። ኣብኡ ዘሎ፣ ኣብቲ ቢዝነስ እቲ ዝረብሓሉ ዘሎ፣ ዝሰርሓሉ ዘሎ ሰብ ንድለ። ሽዑ ካብኡ ንመሃር። ሶሻል ሚድያ ተለዎ ፎሎው ንግበሮ። ብኣካል ክንረኽቦ ድሕር ንኽእል ኮይና ብኣካል ንርከቦ። ብቴሌፎን ክንረኽቦ ንኽእል ድሕር ኮይና ብቴሌፎን ቆፀራ ሒዝና ንርከቦ፣ ካብኡ ኢንፎርሜሽን ንርከብ። ሽዑ ባዕልና ንገምግም። ከይትኸስሩ፣ ገንዘብኩም ከይትብልዑ፣ ከይትኸስሩ። ኦልሬዲ እኮ ከሲርና ኢና ዘለና። ሓደ ሰብ እኮ ኣብ መሬት ድሕር ደቂሱ ኣሎ፣ ካብ መሬት ናብ መሬት ክወድቕ ኣይክእልን እዩ። ካብ ኢድ ናብ ኣፍ ድሕር ነብር ኣለኹ ኣነ ኮይነ ከይከስር ክፈርሕ ኣይክእልን እየ። ምክንያቱ እንታይ ኣለኒ እሞ ክኸስር? ኣሽንኳይ ቆልዓ ሕጂ እየ ከዓ ፋሕተርተር ክብል ዘለኒ፣ ክዓቢ፣ ናብቲ ዝለዓለ ደረጃ ክበፅሕ። እንተኾነ ግን ገና ንገና ከይከስር ገንዘበይ ከይብላዕ ኢለ ኢደይን እግረይን ኣጣሚረ። እቲ ዝዓበየ ሪስክ፣ ሪስክ ዘይምውሳድ እዩ። ዝዓበየ ሪስክ፣ ህይወት ብዓባያ ሪስክ እያ። ኣብዚ ምድሪ እዚ ኣብ ነፍሲ ወከፍ መዓልታዊ ተግባራትና ሪስክ ዝተመልአ እዩ። ኣነ ካብ ገዛ ወፂአ ስራሕ ክሳዕ ዝበፅሕ እንታይ የጋጥመኒ ኣይፈልጥን እየ። እንድሕር ክወፅእ ከለኹ ካብ ስካላ ተወደቕኩ፣ ድሓር መኪና ክዝውር ከለኹ ሓደጋ ተጋጠመኒ፣ ኣብ መገዲ ሰባት ከም እንድሕር ዝብል ኮይነ ገዛይ ኮፍ ኢለ እየ ክነብር ማለት እዩ። እዚ ከዓ ኣብ ዝኾነ ቦታ ኣየብፅሓንን። ግን ሪስክና ማኔጅ እንዳገበርኩ፣ ሪስከይ ተጠንቂቐ፣ ካብዚ ክወፅእ ከለኹ ተጠንቂቐ ወፅእ፣ መኪና ተጠንቂቐ ዝውር፣ ዝተረፈ ናብ ኣምላኽ ገዲፈ ቅፅል ማለት እዩ። ስለዚ ኣብዚ ዘለናዮ ዘመን፣ ከምዚ ሕጂ ዘለናዮ ዘመን እኳ ዝበለፀ ዘመን ተፈጢሩ ኣይፈልጥን። ብዙሕ፣ ብጣዕሚ ብዙሕ ኦፖርቹኒቲታት እዩ ዘሎ። ብቁሩብ ሰዓታት ተጠቂምና ብዙሕ ኣታዊ ክንገብረሉ ንኽእል። ሰባት ሞባይሎም ከይስረቑ፣ ገንዘቦም ከይስረቑ፣ ገዝኦም ከይስረቑ ብጣዕሚ እዮም ዝጥንቀቑ፣ ብጣዕሚ እዮም ዝሕልዉ። ሕልሞም ከይስረቑ ግን ኣይሕልዉን እዮም። ሓደ ሰብ መፂኡ ድንገት ሕልምና ሰሪቕዎ ይኸይድ። ሓደ ሰብ ኣብ ሶሻል ሚድያ መፂኡ ኢሉ ናይ ብዙሓት ሕልሚ ብሓንሳብ ደዋዕዋዕ ኣቢልዎ ይኸይድ። ኣይሕተትን እዩ እዚ ሰብ እዚ። እንታይ ይገብር ከም ዘሎ ከማን ዝርድኦ ሰብ የለን። ሰባት ሕልምና ክሰርቅዎ ክንፈቕደሎም የብልናን። መጀመርያ እንታይ ከም ንደሊ ንፍለጥ። እንታይ ከም ንደሊ ምስ ፈለጥና ኣብቲ ዓውዲ እቲ ዕዉት ዝኾነ ኣብኡ ኣፍልጦ ዘለዎ ሰብ ንሕተት። ሓንቲ ስቶሪ ኣላ፣ ዝፈትዋ ስቶሪ ኣብ ምናልባት ሮበርት ኪዮሳኪ ዝበሃል ጸሓፊ ኣሎ፣ ፑር ዳድ ሪች ዳድ ትብል መጽሓፍ ድሕር ትፈልጥዋ ኮንኩም ኣብኡ ዝጸሓፎ ሓንቲ ሓጻር ስቶሪ ብጣዕሚ ሰሓበት፣ ንሳ ከካፍለኩም ገለ ትመሃሩላ ትኾኑ ኢኹም። ሓደ ንሮበርት ኪዮሳኪ ዓርኩ እዩ። ኣነስ ኣብ ሪል ስቴት ኢንቨስት ክገብር ደልየ ኢሉ ምስ ኣማኸሮ፣ ክልተ መዓልቲ ወሲዱ ሮበርት ኪዮሳኪ ከዓ ክሕግዞ ስለ ዝደለየ ኮፍ ኢሎም ኣናላይዝ ገይሮም ቦታ ሪኦም ደልዮም ሓንቲ ገዛ ረኺቦም። እታ ገዛ ዋጋኣ በቲ ግዜ እቲ ከባቢ 65,000 ዶላር እዩ ነይሩ። ግን ብ45,000 ዶላር ረኺቦማ ማለት እዩ። ብ45,000 ዶላር ረኺቦም ወዲኦም ድሕሪ ክልተ ሰሙን እታ ገዛ ክገዝኣ ወሲኖም ወዲኦም ማለት እዩ። በዚ ምስ ወድኡ እቲ ሰብኣይ ናብ ዓዱ ተመሊሱ። ናብ ዓዱ ምስ ተመለሰ ንሮበርት ኪዮሳኪ እቲ ሸያጢ ናይቲ ገዛ ይድውለሉ ማለት እዩ። እንታይ ደኣ እቲ ዓርክኻ ደኣ ኣይገዝኣን ዝገዛ ደኣ እንታይ ደኣ ሓሳቡ ቀይሩ እንታይ ኮይኑ ገዲፎ ኢልዎ። እዋ ኣይገዝኣን ድዩ ክሳብ ሕጂ? እስኪ ጽናሕ ኢሉ ደዊሉሉ። ምስ ደወለሉ እንታይ ኢልዎ እቲ ወዲ መሲልኩም? ኖ ሓሳበይ እንድየ ቀይረ፣ እዚ ኣብዚ ጎረቤተይ ነይሩስ ንዑ ምስ ኣማኸርክዎስ ኖ ኖ ኖ ኖ ይትረፍካ ኢልኒ ኢልዎ። ኦ ይትረፍካ ኢልካ? እንታይ እዩ እቲ ወዲ ሚልዮነር ድዩ? ኖ ኖ ኣይኮነን። ኣብ ሪል ስቴት ኢንቨስት ትገብር ድዩ? ኖ ኖ ኣይኮነን። ተቆፂሩ እዩ ዝሰርሕ። እሞ ኣብ ሪል ስቴት ኣፍልጦ ዘይብሉ ኢንቨስት ገይሩ ዘይፈልጥ ሲ ከመይ ጌርካ ኢኻ ንዑ ኣማኺርካዮ? ከመይ ጌርካ ኢኻ ካብኡ ሓሳባት ተቐቢልካ? ኢልዎ። ደስ ኣይበሎ እቲ ወዲ። በዚኣ እታ ኮንቨርሴሽን ተዓፅያ ማለት እዩ። ብድሕሪኡ ሮበርት ኪዮሳኪ ባዕሉ እታ ገዛ ገዚእዋ። እታ ገዛ ገዚኡ ኸ 2,500 ንወርሒ ትካረ ነይራ። ዓመት ገለ ፀኒሓ ከዓ ብ80 ገለ ሽሕ ተሸይጣ። መን ኣትሪፉ? መን ተጠቂሙ? ትኽክል ኢንፎርሜሽን መጀመርያ ካብቲ ትኽክል ኣፍልጦ ዘለዎ ሰብ ኢንፎርሜሽን ወሲዱ ከብቅዕ ከይዱ ግን ንዘይፈልጥ ሰብ ሕልሙ ረኪብዎ። እቲ ሰብ፣ እቲ ጎረቤቱ ከዓ ሕልሙ ሰሪቕዎ ወይ ቀቲሉሉ ሕልሙ። ፈሊጡ ዘይክኸውን ይኽእል እዩ፣ ግን ኦፍ ኮርስ ሕልሙ ቀቲልዎ። ክዓብየሉ ዝኽእል ኦፖርቹኒቲ ዓይኑ እንዳረኣየ ቀቲሉሉ። ንሕና ከዓ ከምኡ ክንገብር ኣለና። ከም ሕብረተሰብ ንቑሓት ኢና፣ በላሕቲ ኢና። ግን ልብና ከፊትና ንሓደ ኦፖርቹኒቲ ንሰምዖ ኣለና። ኣእምሮና ከፊትና ንስምዓዮ። ኣብዚ ምድሪ ብጣዕሚ ብዙሕ ኦፖርቹኒቲታት እዩ ዘሎ። ኣብዚ እዋን እዚ ብጣዕሚ ብዙሕ እዩ ዘሎ። ኦፍ ኮርስ ብዝሒ ሞር ኢንፎርሜሽን ኮንፊውዥን እዩ ዘምፅእ። ኮንፊውዥን ከዓ ኢንዲሲዥን የምፅእ። እዚ ርድኣኒ። ግን ሓደ ነገር እንፈትዎ ንርአ እሞ ሓደ እንፈትዎ ነገር ንሓዝ እሞ ብኡ ፎሎው ንግበር። በቲ ዓውዲ እቲ ዝተዓወተ ሰብ ንርአ ንምረፅ፣ ንዑ ንሕተቶ። ስኢሎም ኣብ ሶሻል ሚድያ መፂኦም ቪው መእከቢ እዚ ኣይሰርሕን እዩ፣ እዚ ኣይከውንን እዩ። ቀሊል እዩ እዚ። ኔጌቲቭ ነገር ምዝራእ ቀሊል እዩ። ኣነ ካብ ንዓኹም ዘነቓቕሕ ነገር ዘምፅእ ቀሊል ነገር ተዝገብር ነይረ ብጣዕሚ ብዙሕ ቪው መምፃኹ ነይረ። ግን እሱ ይኮነ ናተይ ዕላማ። ኣይግድሰንን እዩ። ካብ 100,000 ሰባት ኔጌቲቭ ነገር ዝርእዩ 10 ሰባት ነዚኣ ፖዚቲቭ ህይወቶም ክትቅየር ትኽእል ነገር እንድሕር ሪኦም እሞ ከዓ እንድሕር ተጠቂሞምላ that's it። ንሳ እያ ንዓይ ተድልየኒ። ስለዚ ሓደራኹም ሰባት ሕልምኹም ክሰርቁኹም ኣይትፍቀዱ። ሰባት ሕልምኹም ክቐትልዎ ኣይትፍቀዱሎም። ኦፖርቹኒቲ ኣብ ከባቢኹም መሊኡ እዩ ዘሎ። ልብኹምን ኣእምሮኹም ከፊትኩም ስምዑ። ሓደ ሰብ ክኡ ከምዚ ናይ ቢዝነስ ኦፖርቹኒቲ እኮ ኣሎ ክብለኩም ከሎ ልብኹም ከፊትኩም ስምዕዎ። ድሓር ልብኹም ከፊትኩም ሰሚዕኹም ይኾነኩም ድዩ ኣይኮነኩም ድዩ መርምርዎ። ስኢልኩም እተው ይኮንኩም ድብል ዘለኹ። ስኢልኩም ጀምሩ፣ ስኢልኩም ዝዝረኸብኩሞ ስምዑ ይኮንኩም ድብል ዘለኹ። ግን ሓደ ኦፖርቹኒቲ ክመፀኩም ከሎ፣ ኦኬ፣ መጀመርያ እዚ ምሳይ ይኸይድ ድዩ? ኣነ ፈትዎ ድየ? ረኣይዎ ልብኹም ከፊትኩም። ድሕር ምሳኹም ዝኸይድ ኮይኑ፣ ዝጠቕመኩም ድሕር ኮይኑ፣ እቲ ሰብ እቲ ኸ ብትኽክል ዝሰርሖ ኣሎ ድዩ? ብትኽክል ይፈልጦ ድዩ? ድሕሪ እዎ ኮይኑ፣ go ahead፣ ፈትኖ። ናተይ መርገፂ ክነግረኩም። ኣነ ካብ ህይወተይ ዝፀልኦ ነገር እንተሎ ምጣዓስ እዩ። ጣዓስ ኣይፈቱን እዩ። ሶ ካብ ዝኾነ ኦፖርቹኒቲ መፂኒ፣ እቲ ኦፖርቹኒቲ እቲ ካብ ገዲፍ፣ ኖ፣ ኖ፣ ኣይከውንን ኣይከውን ኢለ ገዲፈዮ። ተኸሰርኩ ኸ ኢለ ገዲፈዮ። ድሓር፣ let's say፣ ድሕሪ ዓመት፣ ድሕሪ 2 ዓመት እቲ ቢዝነስ እቲ ቡም ኢሉ ኣብ ዝለዓለ ደረጃ በፂሑ ካብ ዝጣዓስ፣ it's okay፣ ዝኾነ ነገር ኢንቨስት ገይረ ገንዘበይ ክኸስር ይሕሸኒ። እዚ ናተይ መርገፂ እዩ። ከምኡ ግበሩ ማለት ኣይኮነን። ነናትኩም መርገፂ ኣለኩም። ኣነ ግን ካብ ክጣዓስ ገንዘብ ክጠፍእ። ምክንያቱ ኦልሬዲ ኣብ ሓደ ሰብሲ፣ እንድሕር ኣዝዩ ዓብ ነገር ቢውልድ ዘይገይሩ ከይከስር ንምንታይ ዝፈርሕ? እንታይ ኣለዎ እሞ ክኸስር? እንታይ እዩ እሞ ክኸስር? 500፣ 100፣ 1000፣ እዚ ምኽሳር ኣይኮነን፣ እዚ መለማመዲ እዩ። ኩሉ ግዜ ከዓ ውድቀት፣ ክሳራ ካብኡ ኢና ንምሃር። ጌጋ ካብ ጌጋና ኢና ንምሃር። ኣነ ኣብ ሓደ ኢንተርቪው እንዳሰማዕኩ ከለኹ ኣብ ሓንቲ ለይቲ 4 ሚልዮን ሉዝ ገይረ ኢሉ ክዛረብ ምስ ሰማዕኩስ፣ ክዛረብ ከሎ ከዓ እንዳሰሓቐ፣ ቅርሺ ዝጠፍኣቶ ዶ ይመስል። ብጣዕሚ እየ ገሪምኒ። ማዕረ ክንደይ ተኣምሮኦም ኣዳልዮሞ፣ ማዕረ ክንደይ እዮም ኣብ ገንዘብ ተወኪሎም ዘይነብሩ ኢለ ገሪም። ኦፍ ኮርስ ዝሰርሑ እዮም፣ ይፅዕሩ እዮም፣ ብዙሕ ገንዘብ ይገብሩ እዮም። ግን ኦፍ ኮርስ ሉዝ ክገብርዎ ከለዉ ከዓ ዋትኤቨር ካብኦም ኣይበልፅን እዩ። እሶም እዮም ኣምፅኦም። ስለዚ ሓደራኹም ሰባት ሕልምኹም ክቐትሉ፣ ሕልምኹም ክሰርቁ ኣይትፍቀድሎም። ናይ ሎማዓንቲ መደበይ እዚኣ እያ ነይራ። ፈቲኹምዋ ክትኮኑ ተስፋ ገብር። ብቀጻሊ ንራኸበና።